ሰላም ዶ? ኣይ ዓዊታ፣ ሰላም ዲ? ቤላ፣ ከመይ? ቤላ ዝዓርከይ፣ ከመይ ኣለኻ? ሰናይ፣ ሰናይ። ርሑስ ኣውደ ኣመት፣ ርሑስ ኣውደ ኣመት። ኣሜን፣ ኣሜን። እቶም ደቂ ካልእ ኣውራጃ ከይፍቀድና ድዩ ዓዊታ ክንመጽእ? ይሕዝን እኳ እዩ። ኣይ፣ ኣይፍቀደኩምኒ። ኣታ፣ ከምኡ ጌርካ ጠሊምካና ተዓወት እንዴ ትሓስም? ማዕረ ክንዲ ዲኻ ትጠልም? እንታይ? ተኾይኑ ዘይፍቀድና ካልእ ኣውራጃ ዳ? ማለት ናይ ደቂ ሳርያ ጥራሕ ጌርካዮ እሞ እቶም ካልእ ኣውራጃ ኸ? ማነ ደይኮንኩ ውፅኤ፣ እኮ ሰብ እዮም ባዕሎም ኣውፅኦም። እሞ ንስኻ ብሃገርካ ትቃለስ፣ ብሃገር ትቃለስ ትብል ነርካ? ብሃገር ትቃለስ ኣለኻ ትብል ነርካ ዓወት። እዎ። ከማኻ ዓይነት ኣተሓሳስባ ዘለና ሰባት ከኣ ኣለና። ስለዚስ እንታይ ኮይና ደኣ ዘይፍቀዶም? ንምንታይ ንስኻ ናይ ኣውራጃ ትጉስጉስ ኣለኻ ደኣ? ናይ ኣውራጃ ይጎስጉስ፣ ናይ ዓደይ እንዲ ንፉዓት ከምዚ ኢሎም ጥራሕ ተቃለስቲ ኩኑ እምበር እንታይ ኣለዎ? ንስኻስ ናይ ኣውራጃ ኻ ትጉስጉስ። እሞ እንታይ ደኣ ኮንካ ደኣ ንበዓል ሻውሽ ደኣ ኣውራጃውያን ኮነው ተቃለስቲ ኮነው ትኸሶም ነርካ ደኣ? በዓል ዓወት ሻውሽ ሕራይ ኣውራጃዊ ኢልካ ትኸሶ ነርካ። ካብ ዓወት ተቃላሳይ ከኣ የለን። እሞ እንታይ ስለ ዝበልኩ ኢኻ ሕጂ ክትዛረብ ዘለኻ? እስኪ ሕተተኒ፣ ኣነ ክትሓተኒ ንዓኻ እየ፣ ንዓኻ ዝሓይሽ እምበር ንዓይ ወላ ሓንቲ ከምኡ ኢልካ ዝስካውን ችግር የብለይን። ንስኻ ንዓ እሞ ክነግረካ ኤማ፣ ሓደ ነገር ክነግረካ፣ እንታይ ኣሎ መሲካ ኤማ ሓወይ? ኦኬ። እዞም ሰባት እዚኦም ተረዲእኻ ኣለኻ፣ በቃ ንሕና ተቃለስቲ ኢና፣ ብንቃለሰሉ መንገድታት ከዓ ከምዚ ከምዚ ጌርና ኣለና እሞ ከምዚ ስታይ ሓግዘና፣ ማስ ሜዳስ ሓግዘና ኢሎም፣ ንማስ ሜዳ ከዓ ይሕግዞም ኣለኹ። ጽቡቕ፣ ሕጂ ንዓኻ ከማኸረካ ዓወት፣ ኣነ ወላ ሓንቲ ከምዚ ክስታይ ሕማቕ ሓሳብ ኣይፈቱን እየ ብባህረይ፣ ግን ንስኻ ዋና ገዛ እንዲኻ፣ ገዛ ትኸፍት፣ ባዕሉ መጺኦም ይጉስጉሱ ከማን መልክዕ ኣለዋ እምበር፣ እስኻ ሲ ብሃገር ማለት ንዕላማኻ ዘውድቕ እዩ። ንዓይ ወላ ሓንቲ ጉዳይ ኣይኮነን፣ ወላ ጉስጉስ። ናይ ደሓን ኤማ ሓወይ፣ ኣየውድቐኒ፣ ወላ ሸሞንተ ሰባት ግን እንድሕር ንዓና ከዓ ሕማቕ ይስምዓና። ምኽንያቱ ሲ ዓወት ሲ ጽናሕ ክነግረካ ኤማ ሓወይ፣ እንታይ ኣሎ መሲልካ? ንራዳእ ኢና ዘለና። ጽናሕ፣ ጽናሕ፣ ሓቲትካኒ እንዲኻ? ክምልሰልካ ኤማ ሓወይ። ንስኻ ሕጂ ተረዲእካ ኣለኻ፣ ኣበይ ኣውራጃኻ ይፈልጠካኒ፣ ግን ከምዚ ኣብ ካልእ ሃገር ተደኣ ተልያ ከምዚ ዓይነት ኢንፎርሜሽን ኣሎ እሞ ሓግዘና ዓወት ኣመሓላልፈልና ተደኣ ትልካኒ ይሕግዘካ። ብኣውራጃ ተወዲቡ ግን ተረዲእካ ኣለኻ፣ ንሓደ ኣውራጃ ክጸርፍ ከሎ፣ ንሓደ ኣውራጃ ክጥቅዕ ከሎ፣ ወይ ድማ ነቦታተይ ደፊሮምለይ ኢሉ ኣቦታት እንዳማቱ ዝጸርፍ ተደኣ ተኾይኑ፣ ኣነ ከም ዓወት ኣይቅበሎን እየ። ኣነሲ እዚ ናይ ተቃለስቲ ክሳብ ዝኾነ ግድን እየ፣ በቃ ተቃላሳይሲ ወላ ንስኻ ኣብ ድኾንካ ኩን ኣውራጃኻ ዓወት እዝን እዝን ኢንፎርሜሽን ኣለና፣ እንታይ ትሕግዘና ተደኣ ትልካኒ፣ ማስ ሜዳ እንድሕር ተኾይና ዓቕመይ፣ ማስ ሜዳ ሓገዝ ተደኣ ተኾይና፣ ከምዚኣ ሓሲቦም ኣለዉ፣ ኩላትኩም ደለይቲ ፍትሒ ሰዓብዎም የመሓላልፈካ። ኦኬ፣ ሲምፕል፣ ሲምፕል። ሕጂ ከረዳእካ፣ ቴንክ ዩ ዓዊት ሓወይ፣ ሰሚዕካ፣ ሕጂ ብሪስፔክት ነዛረብ ዘለና። መጀመርያ ኣነ ካብቶም ምሳኻ ቀዳሞት ኣብዚ ብርጌድ ንሓመዱ ኣብዚ ዝጀመርኩ እየ፣ ሰሚዕካኒ? ሕጂ ንሕና ክንመጽእ ከለና ከዓ በቃ ብሓንቲ ሃገር ኢና እምበር ብዓዲ ብገለ ኢልና ኣይመጸናን። ስለዚ እስኻ ከዓ ክሳብ ኦኬ፣ ወላ እቲ ጸርፊ ትጻረፍ ኢኻ፣ ኣነ እቲ ጸርፊ ኣይስዕብን እየ ኩሉ ግዜ፣ ጽቡቕ ነገር እየ ዝስዕብ። ዓወት፣ ኣነ ብባህሪ ከምኡ እየ፣ እቲ ጸርፊ ኣይግደሰኒ። ግን ሕጂ እስኻ ሲ ክሳብ ትማሊ ኣብ ናይ ሞኒካ ኣቲኻ ሕጂ ብኤርትራ ይዛረብ ነርካ ሲ፣ ሕጂ ብዚኣ ግልብጥ ኢልካ ብድሕሪ በውረጃ ትሓስብ ኣለኻስ፣ ሕራይ ንሕናስ ሰብ ትፈላለ ብሓሳብ ጽባሕ ንግሆ ብሓደ ክመጽእ ኢልና ጸገም የብልን ኣሚንና ኣለና። ሕጂ ግስ፣ ሕጂ ኣኮለ ጉዛይ ኢሎም ተተወዲቦም ሕጂ ክትዛረብ የመልከልካ ንስኻ? የመልክዓካ እዩ? ኤማ፣ ድብለካ ዘለኹ ትሰምዓኒ ኣለኻ ዶ ኤማ ሓወይ? እሰምዓካ ኣለኹ። እወ፣ እንታይ ኢለካ መሲልካ ኤማ ሓወይ? ደለይቲ ፍትሒ ክሳብ ዝኾኑ ግደፎ እስኻ ናይ ኣውራጃኻ፣ ናይታ ዓድኻ፣ ተረዲእካ ኣለኻ፣ ደቂ ገዛውትኻ ሒዝካ 20 ሰባት እንድሕር ተደኣ ተኾይኖም፣ ዓወት እዚኣን እዚኣን ኣላ እሞ ሓግዘና ተደኣ ተልካኒ፣ ይሕግዘካ እንዳጎየኹ። ጥራይ ደላዪ ፍትሒ ኩን። ደላዪ ፍትሒ ኮንካ ተረዲእካ ኣለኻ፣ ሓንሳብ ጽናሕ እሞ ኤማ ሓወይ፣ ኣይትሃወኽ። እንታይ ኣሎ መሲልካ? ደላዪ ፍትሒ ኮንካ ጥራሕ ንስኻ ተረዲእካ ኣለኻ፣ ብዛዕባ ዓድኻን ሃገርካን ሕሰብ። እቶም ሸሞንተ ሰባት ዘለኹም ተረዲእካ ኣለኻ፣ ኣብዛ ማስ ሜዳ እንድሕር ከምዚኣ ኢለ ተደኣ ተዛሪበልኩም፣ በቃ 28 ከም ትኾኑ እየ ድኣምን። እሳ ናተይ እንታይ ይበሃል? ኦኬ። ሓንቲ ነገር ክብለካ ደሊ ኤማ ሓወይ፣ ጽናሕ ሓቲትካኒ ምሽ ኤማ? ንሕጂ እንታይ ክብለካ ደሊ መሲልካ ኤማ ሓወይ? ኣነ፣ እዚ ናይ ኣውራጃ ዶ ገለ መለታት ገለ ኣብኡ ወሪድካ ገለ ግደፎ እዚ ከምዚታት። እዞም ሰባት እዚኦም ተረዲእካ ኣለኻ? ዕለት 25 ወርሒ 5 2024 በቃ ተቃለስቲ ደቂ ሰራየ ኣብ ዴንማርክ ዘለና ክንጠራነፍ ደሊና ብዛዕባ ዓድናን ሃገርናን እሂን ምሂን ክንበሃል ኢና። ዓወት ማስ ሜዳ ሓግዘና ኢሎምኒ። ይሕግዞም ኣለኹ። እዚ ነገር እዩ። ንስኻ ወላ ኤማ፣ ናይ ጽናሕ ኤማ ሓወይ፣ ናይ ደቂ ገዛውትኻ ሸሞንተ ሰባት ሒዝካ ተመጺኻ፣ እዚኣን እዚኣን ኣላ ብሓግዘና ዓወት ሓወይ፣ 28 ክንከውን መሊስና ክንበዝሕ ተደኣ ትልካኒ ይሕግዘካ። ኦኬ፣ ብኦም ሽዑ ተጠርኒፍካ ከዓ ዓድኻን ህዝብኻን ኢኻ ተድሕን። ከምኡ እየ ድኣምን ኣነ ኩሉ ግዜ ማለት እዩ። ሓገዝ ጽቡቕ እንድዩ፣ እዚ መትከልን ዕላማን ከዓ ይፈላለ እዩ። ሕጂ ኣነስ ሲምፕል ጸገም የብለይን፣ ከምኡ እንተልካኒ ኣነ ከምኡ ኢሉ እንተመጺኦም ኣይሕግዞምን እየ፣ ምኽንያቱ ብከምኡ ስለ ዘይቃለስ። ኣነ ንስኻ ግን መብዛሕትኡ ግዜ ርእየካ ዓወት ሲምፕል። ጌጋ፣ እሞ ተጋጊኻ ኤማ ሓወይ። ኖ፣ ኖ፣ ንዓሞ ዓወት ኣውራጃውያን ኢልካ ክትጻረፍ። ንስኻ ካብ ኣውራጃ ትጉስጉስ ኣለኻ ኣብዚ። ሕጂስ እዚኣሲ እንታይ ትቕማ? ማይሲ ባዕልኻ ነብስኻ ሕተታ። ኣነ ወላ ሓንቲ። ኣውራጃውያን እዮም ዓሌታውያን እዮም ክትብል ርእየካ እየ። በውራጃ ዝሓስብ ባይዘወይ ዓሌታዊ ይኮነን ዓወት። ሓደ ነገር ኣብ ኩላ ከረዳእካ፣ በውራጅኡ ዝሓስብ ንፅቡቅ ጥራሕ ይኹን እምበር ኣውራጃ ሰራየ ዝበሃል ሰብ የለን፣ ኣኮልጋ ዝበሃል ሰብ የለን፣ ሓማስ ዝበሃል ሰብ የለን። ኣውራጃ ምሕደራ እዩ፣ ሰባት ዝፈጠርዎ እዩ። ብሰባት ዝፈጠርዎ ኹም ኣብ ትቃተሉ ዘለኹም ነናሓድሓድኩም ሲምፕል። ኣነ ንስኻ ናብዛ ደገ ወፂና ባዕልና እንድሕር ዘይተፈላለና ክፈላለየና ዝኽእል ሰብ የለን። ሰሚዕካኒ ሕጂ? ሕጂ ኤማ ሓወይ እዚኣ ስታይ እያ ተዛርበካ ኣላ? እዚኣስ ናይ ደለይቲ ፍትሒ ኣነ ይጉስጉሰሎም ኣለኹ። እንታይ እያ ከቢዳ እስከ ንገረኒ። ኣነ ሲ ኣውራጃዊ ኮንኩን ኢኻ ኩሉ ግዜ ኣነ ብሃገረይ ዝሓስብ ኣነ እዚ ብኣውራጃ ንዓሞ ክነገረካ ኣነ ደይ እቲ ፅሑፍ ፅሒፈ ወይሲ እቶም ሓግዘና ድበሉ ደለይቲ ፍትሒ? ዓወት ገዛኻ መፂኡ ኣነ እኮ ኣካል እኮ ግድን እየ ሓንሳብ ሞ ክነገረካ እንታይ ኢለካ ኤማ ሓወይ ኮለል ኣይንበል። ናይ መንእሰይ ክትሓስብ ኣለካ። በቃ መንእሰይ ኮንካ ኣነ ስብለካ ኣለኹ ግደፎ ናይ ኣውራጃ እሞ ኤማ ከም ተቃላሳይ ናይቲ ዓድኻ ናይ ደቂ ገዛውትኻ እንድሕር ወኪልካ ተመፂኻ ንዓወት ሓግዘና ተደኣ ተልካኒ ደላይ ፍትሒ ኮይነ ተረዲእካ ኣላ። 20 ገለ መለን ሽሕ ፎሎወርስ ኣለውኒ ምሽ ሒዘ ስቅ ክብል ኣይደልን እየ፣ ክጥቀመሉ እየ ድደሊ። በቃ ካብ ንግሆና ምሸት ኣነ ብዛዕባ ዓደይን ሃገረይን ክሓስብ ክሰርሕ ከም ደለኒ እየ ርእሰይ እሚነ እየ ድመፅእ ናብ ማስ ሜዳ። ሕጂ እንታይ ክብለካ ደሊ መሲካ ኤማ ሓወይ፣ በዚ ወዲ ከምዚ ንሕና ኮለል ኣይንበል። እዚ ናይ ኣውራጃ ዶ ናይ ገለምታት ግደፎ። እዚኢታት እዞም ሰባት እዚኦም ደለይቲ ፍትሒ እዮም፣ ተቃለስቲ እዮም። በቃ ዓወት ንሕና ከም ደቂ ሰራየ መጠን ክንእከብ ደሊና ሓግዘና ከምዚኣ ከምዚኣ ኢልካ ጎስኩሰልና ይሕግዞም። ደለይቲ ፍትሒ ጥራሕ ኩኑ። ንስኻ እውን ከምኡ ኢልካ ምፃኒ። ኖ ኖ ኖ። ወዲ ሓማሴን ኩን ፅናሕ ክነገረካ ኤማ ሓወይ። ኦኬ ሕጂ ክሳብ ካይተወርደኒ እሞ ኣወዳእኒ ፀርፊ ዘይብሉ ክንዘራረብ ኢና ዓዊታ። እዋ እንታይ ኢልካ ክትፀርፈኒ? ንኣይ ፀርፈካኒ ምፅራፍ ደኣ ኖ ኣውርዶ ክብሉካ ይፍሉጥ እንዲ ዓወት እዩ። ናይ እንደውርደካ የለን ደላይ ፍትሒ ዲኻ ኤማ? ዋ ምሳኻ እንደ ጀሚረ ኣነ ቀዳማይ ኣብ ሮተርዳም ኣነ ተቐቢለካ ዓወት ኩሉ ግዜ እኮ ይፅሕፈልካ እየ ሰሓበኒ ኣነ ሲ ምስ ዋዜማ ምስ በዓል ጆስ ትመፅእ ከለካ ሲ። እስከ ቪድዮኻ ክፈቶ ኤማ። እንታይ ዝዓወት ዘኪርካኒ? ኣይዘከርኩኻን ምዝካር። በዓል ማርስ ምስ በዓል ማርስ ምስ በዓል ፍትሓዊት በዓል ጆን ብላክ ኣነ ተቐቢለካ ኣብ ሮተርዳም። ኦኬ እቲ 2022 ማለት እዩ። እወ እቲ ክንጅምሮ ከለና። እወ ምዞም ምስ በዓል ማርስ ተቐበልኩም እኮ ክሳብ ሕጂ ብልዕሊኹም ሪስፔክት ኣለኒ። ክትፃረፉ ገለ ሰሚዐኩም ኣይፈልጥን፣ ብፍላይ ማርስ ማለት እዩ። ከመይ ባይዘወይ ኣይተሓዘካኒ ማይሲ ሰብሲ ፊት ንፊት ተፀሪፉካ ሽግር የብሉን። ሕርቃን ኣሎ ገለ ኣሎ ስምዒት ኣሎ ቃልሲ እንዲዚ ግን ከምኡ ተደጋጊሙ ወዳእልካ ቅሩብ ከም ሰብ ዝስማዓካ እምበር ሰብ ኩሉ ሰብ ኣብ ስምዒት ኣትዩ ዝፃረፍ እዩ። ሕጂ ግን እዚኣ ዓዊታ ሲምፕል ከረዳእካ ንስኻ ኩሉ ግዜ ኣውራጃውያን ዓሌታውያን ኢልካ ክትፃረፍ ሰምዓካ እየ። እንደገና እዚኣ ከዓ ናይ ኣውራጃ ትጉስጉስ ኣለኻ። ስለዚ ንነብስኻ ንዓይ ፀገም የብለይን። ጎስጉስ ብዓድኻ ብኣውራጃኻ ብወረዳኻ ጎስጉስ ንዓይ ሽግር የብለይን። ኣነ ዝብል ዘለኹ ግን ንስኻ ብሃገር ዝቃለስ እናበልካ ሲ ኣውራጃውያን ኢልካ ንብዙሓት ሰባት ዝፀርፍ ሰምዓካ፣ ዓሌታውያን ኢልካ ነዞም ናይ ጀርመን ብፆትካ ነበሩ ዝፀርፍ ሰምዓካ። ሕጂ እዚኣ ንዓኻ ተመሊሳስ ተሽክዓካ ኣላ በሃላ እያ። ደሓን ኤማ ሓወይ ኣይተሽክዓንን እያ ርግእ ብል። ሕጂ እንታይ ኣሎ መሲልካ ሓንቲ ነገር ክብለካ ደሊ ነቲ ዘረባ እንዳጋግሞ ኣለና እምበር ኣነ ብኣውራጃ ተረዲእካ ኣለኻ። ኣወል ቀዳምነት ወላ ንስኻሲ ይብለካ ኣለኹ ከም ወዲ ሰንበል ኮይነሲ ደቂ ሰንበል ከምዚ ኣለና እሞ ሓግዘና ተልካኒ ክሕግዘካ እኮ እብለካ ኣለኹ። ተቃላሳይ ኣነ በቃ ደላይ ፍትሒ እየ። ሕጂ እንታይ ክብለካ ደልየ ብሕፅር ዝበለት እዞም ሰባት እዚኦም ደለይቲ ፍትሒ እዮም። ደለይቲ ፍትሒ ክሳብ ዝኾኑ ከዓ ተረዲእካ ኣለኻ ግድን እየ ክጉስጉሰሎም ግድን እየ ክዛረበሎም። እዚ ሕጂ ሓደ ክቃለስ ዘይደሊ ወይ ሓደ ዕላማ ዘይብሉ ብኣውራጃ ክጥምቶ ክእል እዩ። እዚ ሲምፕል ነገር ክነግረካ ኤማ ሓወይ። እዞም ሰባት እዚኦም ወላ ንስኻ ክትሕግዞም ይደለካ። ኦኬ ክዛረብ ዶ ዓዊታ? ጽናሕ ኣባይ ኤማ ሓወይ ሓቲትካኒ እንዲኻ ወላ ደሓን ክዛረብ ዶ? ሓንሳብ መካረና ኣዛርበና። ኣነሲ ኣውራጃዊ ስምዓና ሓንሳብ ሓንሳብ ኤማ ሓውና ኤማ ሓውና እንታይ መሲልካ እቲ ሓሳብካ ተሰሚዕካ እንዲኻ ድሕር ከምዚ ድበለካ ተዘይተረዲእካ ብድላይካ ተረድ ንዓሞ ስምዓና እንዶ ደሓን ተረዲኻን ብድላይካ ተረዳያ። ንሕና ከም ተቓለስቲ ደቂ ሰራየ ኮይኖም ኣብ ዴንማርክ ዝቕመጡ ኣለዉ ሳፖርት ግበሩልና ዋሕዲ ሰብ ስለ ዘለና ብዙሕ ሰብ ዘይፈለጠ ስለ ዘለና ኣብዚ ዴንማርክ ሜድያ የብልናን ኢሎም ሳፖርት ንገብሮም ኣለና። እንታይ ከፊኣትካ እዚኣ ሕጂ? ሲምፕል እያ እዚኣ ኤማ ሓወይ። ብርጌድ ንሓመዱ ምስኦም እዮም ዝቃለሱ። ዓወት ኣብ ዴንማርክ ኣለዉ እዮም ደቂ ካልእ ኣውራጃ ምስኦም ዝቃለሱ ነበሩ። ምስኦም ኮይኖም ዘይእከቡ ዘይቃለሱ ንምንታይ ኣብ ሕጂ እዚ ናይ ሲቪክ ማሕበር እዩ፣ ናይ ሰራየ ሲቪክ ማሕበር እዩ። እዚ እንታይ ይምልከተካ እስኻ ወዲ ኣኩር ግዜ ምሳና ወዲ ሓማሴን ምሳና ክሕወስ። ኤልፊ ሲቪክ ክብል ኣይፀንሑን ዓወት ኣውራጃ ኮሉ ግዜ ክብል ፀኒሑ ኣውራጃ ሰራይ ክብል ፀኒሑ ኣነ ካብ ኣውራጃ ሲ ሃገራዊ እሞ ደሓን ካብ ኣዘራርባ ኣይከኣሉ ንኸውን። እዚ ሲቪክ ማሕበር ናይ ደቂ ሰራየ ይህን ምሂን ንበሃሃለሉ ኣብ ደኒማርክ ዝቕመጡ ኣሕዋትና ደለዉ እዮም። ተቓለስቲ እዮም ከዓ ምናልባት ህግደፍ ገለ ተዝኾኑ ህግደፍ ትጉስጉሰሎም ኣለኻ ክትብል ትኽእል ኢኻ። እዚኦም ግን ተቓለስቲ ከማና ዋጋ ዝኸፍሉ ኣለዉ። ግን ከዓ ብዛዕባ ሓፈሻዊ ገምጋም ናይ ዓዶም ናይ ሰራየ ኣብ ኣሕዋቶም ዲ ኣብ ካልእ ዝኾነ ሓገዛት ንክገብሩ ስለ ዝደለዩ ይእከቡ ኣለዉ። እንታይ ሽግር ኣለዎ? ጽቡቕ፣ ኣነ እንታይ ብለካ ኣለኹ ኤፊ፣ ኣስተውዕል ዝብለካ ዘለኹ። ኣነ ሲ ብሲቢ ክእከብ ጸገም የብሉን፣ ብወራጆ ክእከብ ሰብ ጸገም የብሉን። ግን ዓወት ሲ ዓሌታውያን ኣውራጃውያን ዝጻረፍ ነበረ ሰብ ሲ ንባዕሉስ ሃገራዊ እናበለስ ኣይህርሞ ነዚ ሓሳብ እየ ዝብሎ ዘለኹ። ኣንታ ኤማ ሓወይ፣ ወላ ሕጂ እሞ እውን ኣብቲ ይብለካ። ዘረባ ኢለ ከኣ ነዚ እውን ሕጂ ብሲቪክ እዮም ድእብሉ ዘለዉ። ኣብዚ ኣንታ ደእከቡ ንዓዶ ዘለዉ። ኣይኮነን፣ ወላ ከም ዝኾነ ይኹን ሓንቲ ነገር እንታይ ይብለካ ኣለኹ ኤማ፣ ሕጂ ስለ ደኽብረካ ከምኡ ገይረ ዝዛረበካ ኣለኹ እምበር ኣይምተዛረብኳን። ሓንቲ ነገር ክብለካ፣ ሰብ ክንዲ ድበለ ይበለኒ፣ ኣነ ብለካ ኣለኹ ተቓላሳይ እየ፣ ደላይ ፍትሒ እየ። ንስኻስ ግደፎ ብኣውራጃኻ፣ ንስኻ ኢለካ ከም ሓደ ወዲ ናይ ሓንቲ ገዛውቲ ወኪልካ ምጻኒ እሞ ሽዱሽተ ሰባት ኮንካ ዓወት ሓወይ ሽዱሽተ ኣለና ክንበዝሕ ሲ ሓግዘና ማስሜራ ተልካ ንሕግዘካ። ተወዲኣ። ፋክት እየ ድነግረካ ኣለኹ። እዚኦም ከዓ ናይ ዕለት 25 ተረዲእካ ኣለኻ። በቃ ደቂ ሰራየ ተቓለሲ ኣብዛ ማስሜራ ኻስ ሓግዘና ዓወት ኢሎም ንሕራይ ንሕግዘሎም ኣለኹ። ወላ ንስኻ ሲ ክትሕግዞም ይደለካ ክነግረካ። ኣብቲ ትትቃለሶ ንስኻ ንዓኻ ከማን ሓገዝ እዩ። ንስኻ ደኣ ግደፎ ኣብቲ ክስታይ ኣብቲ ንቃለሶ ብሩኽ ደኣ መዓልቲ ግበረልኩም ኢልካ ጥራሕ ኢኻ ክስታይ ትገብር። በዚ ኣብቲ ኣብቲ ንቃለሶ ሲ ኣውራጃዊ ከም ዘይብሉ ኢና ብዕላማ ብሓሳብ ኣንታ ብኣውራጃ እሞ ከኣ እብለካ ኣለኹ ነግረካ። ብኣውራጃ ተወዲቦም ዝጻረፉ ወይ ኣነ ከም ወዲ ሰራየ መጠን ንደቂ ሰራየ ዝጻረፍ እንድሕር ተደኣ ተኾይኑ ሓደ ሰብ ወይ እቲ ሓደ ወዲ ኣኮለጉዛይ ወይ እቲ ሓደ ወዲ ሓማሴን እንተኾይኑ ኣነ ከም ዓወት ኣይቅበሎን እየ። እዚ ሲ ኣነ ክነግረካ ኣነ ባዕለይ ክስታይ ክገብሮ ጥራሕ ይደለኒ። ኤኒወይ ቴንክ ዩ ኤማ ሓወይ ነቲ ድሃብኩኻ ዕድል። ብዛዕባ ምሁራይ ክንዛረብ እምበር። ኣይ ኣኽለካ ኤማ ሓወይ ነዊሓ ነዊሓ ሕጂ። ኣቡነ ካራ ኣዛርቦ፣ ኮለል ኣቢልካ ኣዛርቦ፣ ኤማ ሓወይ ኣዛርቦ ካራ ኣኽለካ። ስምዓኒ እሞ ኣወዳይ ሓሳቡ፣ ኣወዳይ፣ ኣወዳይ ሓሳቡ። ስጋብ ዝርዳእ ኣወዳይ። ኣነ ነገር ክርዳእኩም ዘሎ ዘለኹም ኣሕዋት፣ ሎሚ ወላ ንጸራረፍ ወላ ነብል ጽባሕ ንግሆ ኣብታ ሃገር ናይ ሓደ መጻኢ ዘለና ክፈቲና ከይፈተና ድማ ክንተዓረቕ ምዃንና ይኣምን እየ። ኣነ ዝብል ዘለኹ ግን ሲምፕል ሕቶ እያ። ንስኻ ሲ ኩሉ ግዜ ሃገራዊ እየ፣ ዓሌታውያን እዮም ገለ ኢልካ ክጻረፍ ይሰምዓካ እየ እሞ እዛ ኣውራጃ ትጉስጉሳ ዘለኻ ሲ ማናቶ ትሕዘካ ኣላ ኢለ በቃ ወላ ሓንቲ ካልእ ወላ ሓንቲ ይበልኩዎን። ኣይተትሕዘኒ እያ ደሓን ኤማ ሓወይ ኣይተትሕዘኒ እያ። እወ ንዓሞ ዓወት ኣውራጃዊ ኢልካስ ንኻልእ ሰብ ካይትጻረፍ እንድሕሪ ሕጂ ኣውራጃዊ ምዃንካ ክነግረካ ቅድመኻ እየ መፅየ እምበሪ ወላ ሓንቲ ካልእ ጉዳይ ኣይኮነ። በውራጃኻ ምሕጓስ በውራጃኻ ምኹራዕ ዓወት እምበር ሕምቀት ኣይኮነን። ክትሕጎስ ኣለካ፣ ክትኮርዕ ኣለካ፣ ግን ምሕደራ ምዃኑ ክትኣምን ኣለካ። ጽላኣት ናይዚ ናይዚ ዘይኮነ ምሕደራ ደኣ እምበር ዓወት ዝበሃል ኣውራጃ የለን፣ ኤማ ዝበሃል ኣውራጃ የለን። ንሕና ደቂ ሰባት ዝገበርዎ ዋላ ሓንቲ ንሕና ከማን ኣብዚ ኣብ ግዜ ዞባ ተወለና ገለ ሰባት ኢና። እንድሕር ደኣ ብኡ የዋጻና ኢልኩም ጸገም የብሉን፣ ሽግር የብሉን። ኣነ ግን ማኖ ክትሕዘካ ከም ዘላ በቃ ክሳይ ደሓን ኤማ ዓርከይ ክሳይ እንድያ ደሓን እንታይ ማኖ ከተትሕዞ ደኣ እንታይ ጸገም ኣለዎ? ማለተይሲ እዞም ሰባት እዚኦም ኣባላት ብርጌድ ንሓመዱ እዮም ኣብኡ ዘለዉ። ትፈልጦም ድሕን ዴንማርክ ዘለዉ ምስ በዓል ወዲ ኪሮስ ኣብኡ ብፍላይ ኣብቲ ሽወደን ዝመጻና ሲ በዓል ወዲ ኪሮስ ተቐበሉና እዮም ተረዲኣትካ። ሕጂ ዓወት ማኖ ሒዝካ ከምዚ ገለ ደይኮነ ሲ እንታይ ደኣ ኣነ እኮ ከመይ ዘለኹ ናይ ናይ ጽቡቕ ኤማ ሓወይ ደሓን ጸገም የብሉን። ኣወዳይ ኣወዳይ ኤማ ሓንሳብ ኣወዳኒ ኤማ እሞ ኤማ ኣወዳይ ጸገም ሓንሳብ የብሉን ሓንሳብ ኤማ ሓወይ ድሕሪኡ ጽቡቕ ኣለኻ እኳ። ሓንሳብ። ኣነ ንስኻን ኤማ ዋላ ክንቃለሶ ንኽእል ጽቡቕ ኣለኻ ኤማ። መጺኡ ሓደ ሰብ መጺኡ እዚ ውራጃ ብዓሌት ይተልን ኣነ ንስኻን ክንቃለሶ ኢና ብሰራየ ይኹን በኮለጉዛ ይኹን ተረዳእትካ። ከም ምሕደራ ገይሩ እዚ ሕብረተሰብ እዚ ሓደ ሕብረተሰብ ምዃኑ ኣሚኑ ዝኸይድ ግን ንሕና ኣነ ንስኻን ሲ ደባስ የብልናን። እዞም ሰባት እዚኦም ዕለት 25 ወርሒ 5 ዝገብርዎ ግን መብዛሕትኦም ኣብኡ ዘለዉ ኣባላት ብርጌድ ንሓመዱ እዮም። ተረዲኣትካ? ከም ሲቪክ ማሕበር ከኣ ሓቢሮም ከኣ ተጠርኒፎም ከኣ ክሳይ ይገብሩ ኣለዉ። ተረዲኣትካ? ሕጂ እንታይ ኢኻ እዚኣ ሲ ንዓወት ማኖ ሒዝካ ተብሎ ዘላስ እንታይ ኢኻ? ሓደ ሰብ ኣውራጃ ኣይኣምነሉን እየ ተትብለካ ነይሩ ዓወት ጽቡቕ ኣለኻ። ኣውራጃ ግን ዓወት እንታይ ኮይኑ ኣይኣምነሉ? ከም ምሕደራ ኣምነሉ። ሕራይ እስኪ ገጽ ኣብኡ ከለኻ ምልሰልካ። እንተ ደኣ ዓወት ኪሮስ ነይሮም ሲ፣ ንምንታይ ካብ ዓወት ኪሮስ ተፈልዮም ክሳይ ይገብሩ ኣለዉ? ኖ፣ ኖ፣ እዚኦም ናይ ክሳይ እኮ እዩ እዚ። እዚ ናይቲ ኣውራጃ ሲቪክ ማሕበር እዩ። እንታይ ሲቪክ ማሕበር ወላ ሓደ ኖርማል። ኣብ ሙሉእ ዓለም ስምዓ እንዶ። ኣንታ ኣብዛ ኤማ ኣነ ጽናሕ እሞ፣ ሓስከና። ኤማ ጽናሕ፣ ጽናሕ ክነግረካ። ኣብ ጀርመን ሲ ተለኻ ወይ ኣነ ብዛ ዘለኽዋ ሲ 12 ፕሮፌንስ ኣለዋ። ተረዳእትካ? ኖርማል ምሕደራ እዩ። ንምንታይ ኢና ብኸምኡ ደይ ንሓስቦ? ናብ ካሊእ አ? ኣበይ ሞ ትነብር ኤማ? ኣነ ምሳኻ ናብ ሆላንድ ዘለና ብኸምኡ ከም ዝመሓደር እሞ ከምኣ ሕሰባ እንዶ ኤማ ሓወይ። ንዓ እሞ ጆሲ፣ ሕጂ ያ። ዘይኮነ ዘለኹ። ያ። ክሳብ ትማሊ ንግሆ እቲ ኣውራጃ ምኽዳን ምዃኑ ንኣምን፣ ግን እዞም በዓል እዚኦም ናይ ብርጌድ ንሓመዱ እንድሕር ነይሮም፣ ኣብ ሕጂ በጺሖም ሲ ንምንታይ እዮም ተፈልዮም ካብቶም ብጾቶም ዝገብሩ ና፣ ና፣ ተፈልዮም ኣይኮኑን። ነይሮም እዮም፣ ዋላ ብርጌድ ንሓመዱ ከሎስ ነይሮም እዮም። ዓሚ ገይሮም እዮም። ሎሚ ካልኣይ ዓመቶም እኳ ሕጂ። ኤማ፣ ንመበል ካልኣይ ዓመቶም እዩ። ተረዲኣትካ? ዋይ። ያ። ኤኒወይ፣ ኤማ ሓወይ፣ ተረዲኣትካ ክኸውን ተስፋ ገብር። ናይ፣ ናይ፣ ደሓን፣ ብኸማ ውሰዳ። ስማዕ እንዶ ኤማ፣ እንታይ ኮንካ ኢኻ ኣብ ሆላንድ ተለኻስ ሌምብሩክ ኣሎ፣ ብራቫንት ኣሎ፣ ገለ ኣሎ። ጆክ ክነግረካ፣ ኣብቲ ናይ ብርጌድ ንሓመዱ፣ ካብ ኣውራጃ ካብ ዓለም ሓላፍነት ናጻ ዝብል ተሎ ኮይኑ፣ ያ። ንምንታይ ኢኹም ሕጂ ኣብ ሕጂ በፂሕኩም ብዛዕባ ኣውራጃኹም? ሽግር ኤማ ሽግር ዝኸውን ነይሩ እዩ፣ ዓሚ ነይሩ ይብለካ ኣለኹ። ሽግር ዝኸውን መዓስ እዩ? ፅናሕ እሞ ክነግረካ። ፅናሕ ከረዶ ኤማ። ፅናሕ ከረዶ። ፅናሕ ከረዶ። 2019 20 ኣብ ጀርመን ጌርና ናይ ደቂ ሰራየ ማሕበር ሲቪክ ጌርና። ነናይ ኣውራጃ ክንሃርም ወይ ገለ ርኢኻና። ብሲቪክ ማሕበር ንሕና ክንጥርነፍ ኣይንኽእልን። ንሽጉራት ኣሕዋትና ብራዘር፣ ኣነ ዝገታ ዘለኹ ሓዝካኒ ትኽእል እንድኻ፣ ግን ኣካል ብርጌድ ንሓመዱ እንድሕር ኮንካ ሲ ካብቶም ምሳኻ ዘለዉ ተቓለስቲ ብርጌድ ንሓመዱ ስማዕ እሞ ብዙሕ ሒዙ ከም ዘሎ እሞ ፅናሕ እሞ ፅናሕ፣ ፅናሕ፣ ፅናሕ እሞ እታ ፅናሕ ወዲ ብርጌድ ንሓመዱ ሲ ኣውራጃዊ ኣሎ፣ ብሩህ መጻ ኣሎ፣ ብዙሕ ሒዙ ከም ዘሎ እባ ክትኣምን ክትክእል ኣለካ። ብርጌድ ንሓመዱ ናቱ ማኒፌስቶ ንዓ ብሩህ መጻ ኣሎ ብርጌድ ንሓመዱ። ባዕላ ኣያ ድራር ኣለዉ ብርጌድ ንሓመዱ። ከመይ ጌርካ ኢኻ ኣያ ድራር ዋጋ ዳኸፈለ ክሳኽ ትብሎ? ጆሲ፣ ጆሲ፣ ሲምፕል። ኣነ እንታይ ክብለካ ደሊ፣ ወላ ዓወት ወላ ጆሲ፣ ንኻልእ ሰብ ኣውራጃዊ ኢልኩም ኣይትፅረፉ። ንሕና ናይ ፀርፍ ናይ። ንሕና ከዓ ኣውራጃና ሲቪክ በቃ እዚ ብርጌድ ንሓመዱ ኣብ ዘለዎ ኮይኑ ያ፣ ወሎ፣ ወላ ሓደ ሽግር የብሉን። ሽግር ድኸውን ኤማ መዓስ ይመሲልካ? ኣብ ፅልኢ ሕብረተሰብ ተተኣኪብካ፣ ኣብ ፅልኢ ካልእ ሕብረተሰብ ተተኣኪብካ ሽግር ድኸውን። ኖርማል ተኣኪብካ ደኣ ኣነ መፅየ ከማን ኣብኡ ስዕስዕ፣ ኣብኡ መፅየ ንሕጎስ ምሳኻ፣ እንታይ ፀገም ኣለዎ? ዘፃልእ የለን፣ ዘፅርፍ የለን። ኣነ ያ፣ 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 ያ። ናይቶም፣ ናይ፣ እዚ ደፃርፍ፣ እዚ ክነግረካ፣ ዓወት ከዓ ክነግረካ፣ ሰራየ እንታይ ኮይኑ ከም ምሕደራ ዘይኣምነሉ። ዓወት ኣይኣምነሉ ናይ ኢልካ ፈልጥ ድዩ? እሞ ጆሲ፣ ሲምፕል ኣባል ግን ኣይኮነን። ስማዕ፣ ኣባል ኣይኮነን። ስማዕ፣ ኣባል ኣይኮን፣ ኣነ ሕጂ ኣባል ኣይኮንኩን። ምስ ወዲ ሰሊ ኣባል ኣይኮንኩን። ዓወት ኣባል ኣይኮነን። እንታይ ኣባላት ዲና ንሕና? ደይኮና? ዋ፣ ይሄ ቃልሲ ኢኹም ትቃለሱ ዘለኹም፣ ከመይ ዓይነት ቃልሲ እዩ ዘይርዳእና ዘሎ? ኣንታ ስማዕ፣ ኣባል ኣብቲ ሲቪክ ማሕበር ኣባልን ኖርማል ከም ምሕደራ ተኣምነሉን ክሳይ በበይኑ እዩ። ኣነ ሕጂ ኣባል ወዲ ሰሌ ኣይኮንኩን፣ ግን ንሱ ኣብ ዝገበረሉ ዕድመ ንኸይድ። ኖርማል ጸገም የብሉን። እንታይ እዚ ጸገም ኣሎ? ኣውራጃዊ ምዃንን በውራጃ ምእካብ እንታይ እዩ ፍልልዩ ኢልካ ንሕተቶ። ማለት ኣውራጃዊ ምዃንን በውራጃ ምእካብ በበይኑ እዩ፣ ተረዲእካ? ኣውራጃ ተኣኪብካ ማለት ኣውራጃዊ ኮንካ ማለት ኣይኮነን። ኣውራጃዊ ማለት ዓሌታዊ ማለት እዩ፣ ተረዲእካ? ሓደ ነገር ክነግረኩም በቃ፣ ዓዊታ ዋና ገዛ ንዓኻ ሓይተካ ሽግር ጸገም፣ ንስኻ በውራጃ ትጉዛ ኣለኻ፣ ድሕሪ ሕጂ ዓሌታውያን እዮም ኣውራጃውያን ኢልካ ኣይትጽረፍ። ንሕና ኸዓ ክንገብር ኢና፣ ምኽንያቱ እንድሕሪ ጻሪፍና ካልእ ስለ ዝመጽእ። ኣታ ንዓዲ ክነግረካ ኤማ፣ እንታይ ይብለካ ኣለኹ መሲልካ? ሓደ ሰብ ተረዲእካ ኣለኻ፣ ብኣውራጃ ተወዲቡ ንሓንቲ ኣውራጃ ክጸርፍ ተደኣ ተርእዮ ክጭፍጭፈ። ንስኻ ግን ከም ወዲ ሓማሴን ዲኻ፣ ከም ወዲ ሰንሒት፣ ከም ወዲ ባርካ ዓወት ከምዚኣ ከምዚኣ ኣላ ሓግዘና ተደኣ ተልካኒ፣ ተቓላሳይ ኮንኳ ጥራሕ ምጻኒ ንዓይ ንዓወት። ኣነ ህግደፍ ኮንኳ ጥራሕ ከይትመጻኒ። ህግደፍ ደላይ ፍትሒ ኮንካ እንድሕር ተደኣ ተመጺኻኒ፣ ክሳዕ ዘሎ መስዋእቲ ከፍለልካ እየ። እዚ ኣውራጃ ዶ ገለመልታ ዶ ግደፎ፣ እዚ ክነግረካ። ኤማ፣ ኤማ ንስኻሲ ናይ ሓንቲ ኣውራጃ ከማን ኣይትውክልን ኢኻ። ንስኻ ተረዲእካኒ፣ ናይቶም ደቂ ገዛውትኻ ወላ እንድሕር ዝኾነ ነገር ናትካ ክትፈጥር ተደኣ ተሊኻ፣ ከም ደላይ ፍትሒ እዝን እዝን ሓግዘና ትብለኒ፣ ሕግዘካ። ዳስባስ። ደሓን ብዝኾነ፣ thank you፣ ደሓን ዲስካስ ክንግበር። ኖ፣ ኖ፣ ዓዊት ዓዊ፣ ኣብኡ ከሎ ከይወረድካ እንታይ የምልካ፣ ንእግረ መገድኻ። ሕጂ እዞም ኣሕዋትና ገብሩ ኣለዉ ደቂ ሰራየ፣ ማሕበር ሲቪክ ተኣኪቦም ምሽ፣ ድሕሪኡ ኣብኡ ምስ ተኣከቡ፣ ካልእ ኣውራጃ ክሃርሙ፣ ካልእ ገለ ተኾይኖም፣ ናይ ከምዚ ጸሊእ ኢኹም ገለ ትብል ትኽእል ኢኻ። ንስኻ ከዓ ዝመጽእ ክትእከብ ትኽእል ኢኻ። እቲ መእከቢኻ ግን ትርጉም ክህልዎ ኣለዎ። ምስ ካልኦት ሓወይ፣ ሓንቲ ነገር ዋጋ ዕዳጋ ኣብ ዘይእቱ መወዳእታ ደካማ እንታይ ክብለካ ደሊ መሲልካ? ጽናሕ ኤፋ ሓወይ ክበካ እየ። እንታይ ክብለካ ደሊ? ብሩኽ መዓልቲ ግበረልኩም። ኣጆኹም። ደለይቲ ፍትሒ ጥራሕ ኹኑ ኢልካ መሪቕካ ኢኻ ክትከይድ ዘለካ። ከም ደላይ ፍትሒ፣ ጽናሕ ኤማ ሓወይ፣ ጽናሕ እሞ ክነግረካ። ከም ደላይ ፍትሒ፣ ወላ ንስኻ ከማን በታ ትከኣለካ ዓቕሚ፣ ማስ ሜዳ ድያ፣ ካልእ ድያ፣ ትሕግዞም። ደለይቲ ፍትሒ እዮም እዞም ሰባት እዚኦም። ህግደፍ እንድሕር ተረኣ ተኾይኑ ግን፣ ንህግደፍ ተረዲእካ ኣለኻ፣ ኣነ ንስኻን ዘይኮናን ከነዕንዎ ንጓየ ዘለና። ናይ ህግደፍ እንድሕር ተሰሪሐ ኢኻ ዝኾነ ነገር ክትብለን ትኽእል እምበር፣ ናይ ተቃወምቲ ደኣ እሞ ክነግረካ፣ ናይ ነቲ ስርዓት ዝቃወሞ ደኣ እሞ፣ ወላ ብውልቂ ከማን ክሕግዝ እየ፣ ብውልቂ። ግደፎም እዚ ክስታይ ብውልቂ። ኖ፣ ኣነ እኮ ንስኻ ከማን ሕጂ ከምኡ ክትብል እዩ ዘለካ፣ ኤማ ሓወይ። ዓወት፣ ኣነ ኤማ ዝብል ዘሎ ሲ፣ ጠዋሊ ኤማ ዓርከይ። ሕጂ እንታይ እብለካ ኣለኹ፣ ዓዊት ሓወይ፣ ኣነ ሲምፕል ዝሓትኮ ሕቶ፣ እስኻ ሲ ክሳብ ትማል ንግሆ ሲ፣ ኣነ ብሃገር እምበር ብኣውራጃ ሓስብ ነርካ እሞ፣ እዚ ምጽኻ ዘለኻ ሓሳብ ሲ ብኣውራጃ ትጉስጉስ ኣለኻ እሞ፣ ኣይህርመካን ኢለ ሓተካ፣ እዚኣ ቀላል እያ። ኣነ ግን ክነግረካ፣ እቶም ሲቪል ኢሎም ዝእከቡ ይተኣከቡ፣ እቶም ገለ ኢሎም ዝተኣከቡ ይተኣከቡ፣ ኣነ ጽቡቕ እየ ዝምነ፣ ንጽቡቕ ጥራሕ ሕሰቡ፣ ካልእ ወላ ሓንቲ። ኣብዚኣ ኸኣ፣ ወላ ሓንቲ፣ ኣብዚኣ እስኻ ጽረፈኒ፣ ኣነ ጽረፈካ፣ ወላ ጽባሕ ንግሆ እዛ ሃገር ኣብ ገዛ ይትከል፣ ባንዴራ ኣብ ገዛኻ ይትከል፣ ወላ ሓንቲ። መን ዶ ሓቲትና እዩ ንዓና? መን ካባኹም ጀሚርኩም? ንስኹም ወላ እንድኹም ሕጂ ዝገብሩና ዘለኹም እኮ ንዓና እኮ እንታይ ኣጋጢምና እኮ ንዓና ንፈልጦ። መን ሓቲትና ድዩ? ንሕና እኮ ውሽጥና ኩሉ ገርና ንኸይድ ኣለና። በቃ ቃልሲ ኢልና ጸሚና ንኸይድ ኣለና እምበር ዝሓተና ነገር የለን። ካብቶም ግዳያት ዝኾና ንሕና ኢና፣ ዝሓተና ግን የለን። ኣይንዛረብን ወላ ኖ፣ ኖ፣ ደሓን ኤማ፣ ኤማ ሓወይ፣ ሕጂ እታ ጉዳይ ኖ፣ ኣይተግፍሓያ። ና ኣይግፍሓን እየ። እዚ ወዲ እዚ ክመጽእ ስማዕ፣ ስማዕ ኣሎ እሞ ሕጂ መን ሓቲተልና ትብል ኣለኻ ምሽ? መራሕትና ወላ ካብ ባዕላ ኣትሒዝካ ኣብዚ ናይ ዝሓለፈ ናይ ሆላንድ ወግዓዊ መግለጺ ኣውጺኡ እዩ። ኣብ ጎንኹም ከም ዘለና ከዓ ወግዓዊ ፅሑፍ ወፂኡ እዩ። ድሕር ሽግር ተሎ ከዓ እሶም እዮም ኮንታክት ክገብሮም ዝግብኦም። ድሕር ደዊልልካ ክረኽበካ ክብለካ ዘይድሊ ተኮይኑ ብምንታይ ኢንፎርማስዮን? ንሕና ናይዞም ዝሓለፉ ግዳያት ኣባላትና ንሕና ኮይና ንሓተሎም ነርና። ከምዚ ፀገም ኣለና፣ ከምዚ ሽግር ኣለና፣ ሓግዙና፣ ከምዚ ሓገዝ የድላና ንሓትት ነርና። ድሕር ፀገም ተለዎም ከዓ እሶም ምሳና ክላዘቡ ግብኦም። ድሕር ስቕ ስቕ ኢሎም ተሓቢሶም ብምንታይ ንፈልጥ ጉዳይኩም? ደሓን ደሓን ፀገም የብሉን። ኤፊ ተንኪው። ከም ዝበልኩም ብሩኽ መዓልቲ ይግበረልኩም። ብዙሕ ክሳብ የብልና። በቃ በቃ በቃ። ንፅቡቅ ኤማ ሓወይ። ሕዝብኩም፣ ፅቡቅ ሕዝብኩም። ቴንኪው። በቃ በቃ። ኤኒወይ ብዝኾነ በቃ። ኣብታ ናይ ታይ ድበሃል ባይሲ ንሕና ኢና ተጋጊና ነርና። ንሕና ኢና ጋጋ መገዲ ሒዝና ነርና። ፀገም የብሉ። ንዓ ንዓ ክነግረካ ኤማ። ኖ ኖ ኖ ኖ። እንታይ ክብለካ ድሊ መሲልካ? ኣነ ንኩሉ ሰብ ተረዲእካኒ ኣለኻ። በብሓደ እንታይ ሽግር ኣጋጢሙካ ወይ እንታይ ኮይኑ ከምዚ ገይሩ ዝኾነ ነገር ክብል ኣይክእልን እየ። ተረዲእካኒ? ሰብ እየ። እቲ ንዓኻ እቲ ድውክለካ ሰብ ወይ መራሒ ኣለካ ዶ? ነቲ መራሒኻ ኢኻ ትሓትት። ብምሉእ ሰብ በዓል እዚ ጎንኻ ደሎ ዋጋ ደኸፈሉሉ ነዚ ቃልሲ እዮም። ተረዲእካኒ? ግን በታ ዝኾነ ነገር ደጋጠመቶም እዚኣን እዚኣን ኣላ ይብሉኒ፣ ናብታ ትምልከታ ኣካል ከዓ ኣነ የመሓላልፋ። ብኣ ከዓ ነቲ ሰብ ክሕገዝ ዝኽእል ተደኣ ከዓ ኮይኑ ይሕገዝ። ብዛዕባ ዝኾነ ነገር ማለት ጠበቃ ተኮይኑ ጠበቃ ካልእ ካልእ። ሕጂ እንታይ ክብለካ ደለ ኤማ ሓወይ፣ እቶም ንዓኻ ድውክሉኻ ሰባት ተረዲእካ ኣለኻ፣ እዝን እዝን ፀገማት ኣለኒ ኢልካ ንዖም ኣካፍሎም። እቶም ሰባት ከዓ ንዓና የካፍሎም፣ በቲ ክንሕግዞ ንኽእል ከዓ ዓዊታ ቴንኪው ቴንኪው። ጉዳይኩም ግበሩ። ፀገም የለን። ንሕና ከዓ ጉዳይና ንገብር፣ ሽግር የብሉን፣ ዘዛርብ የብሉን። ፀገም የለን ኤማ ሓወይ፣ ወላ በታ ኣውራጃኻ ተወዲብካ ደላይ ፍትሒ ጥራሕ ኮንካ ምፃእ። ኣጆኻ ኣይትረበሽ። መን ከለና ክሳይ ብነብሱ ስኢልኩም ዓለታውያን ትብልና ባዕልኩም ዓለታውያን ፀኒሕኩም በዓል ዓወት እምበር ኣግዲዕኩምና። ባይዘወይ ብሩኽ ምሸት፣ ብሩኽ ዕድል ይግበረልኩም። ዋ ዋ ዓሌታውያን ና ኤማ ሓወይ፣ ኣብ መወዳእታ ዳ ሕማቕ ፀርፊ ተፃሪፍካ። ኖ ኖ። ደሓን ደሓን። ቻው ቻው በቃ ብሩኽ። ዓዊታ ዓዊታ ንዓዲ ሰላም ንፈላለ እዚኣ በቃ ቻው። ቀፃሊ። ኣጆኻ ኣጆኻ። እንታይ ኮይኑ ማንታ? ኣይፀረፋ። ኣይፀረፍኩኻን ኣታ ዓዊታ ዋ። ዓሌታውያን ኢልካ እናፀረፍካና ንባዕልኻ ከምኡ ኢልካ ፀኒሕካ። እዋ ዓሌታውያን እንተኮይኖም ስብለካ ኣለኹ ስሞም እየ ወላ ሓጂ። ኤኒወይ ደሓን ቴንኪው ኤማ ኣንታ ሓወይ። ካራ ሕተቶ እንዶ ዓሌታዊ ምዃን ኣውራጃዊ ምዃን ብኣውራጃ ምእካብስ እንታይ ይፍሊ ዘሎ? እንታይ ዝፀገም መስለኩም? ኣነ ስራሕ ይኣቱ ኣለኹ ሕጂ ግዜ የብለይን። ኣብ ኤርትራ ሲ ዝኾነ መንእሰይ ብብዝሒ ክእከብስ ኣይፍቀድን። ተረዲእካ? ተኣኪብካ መፂኦም ፋሕ የብሉኻ። ዋላ ኣብዚ ኸዓ ሕጂ እዚኦም ተኣኪቦም ፀረ ናትና እዮም ኢልካ ስለትሓስብ እኮ እዩ እምበሪ ብኣውራጃ ትጉስጉስ ኣለኻ እሞ ኣውራጃዊ ኢኻ ኢልካ ትፃረፍ ነርካ ይብለካ ኣሎ። ተረዲእካ? ኣውራጃዊ ምዃንን ብኣውራጃ ምእካብን በበይኑ እዩ። ከምዚ ኤፍ ዝበሎ ዓንተ ወይ ብኣውራጃ ተኣኪብካ እንድሕር ንኻልእ ኣውራጃ ተጥቅዕ ተኾንካ እያ። ተረዲእካ? ብዓዲ ስዳ ንእከብ ኢና እሞ ብዓዲ ኮንካ እኮ ትእከብ ኢኻ። ብዓዲ ኳላ ኢልካ ዲኻ ወዲ ገይርካ ትእከብ ኢኻ። ናይቶም ካልኦት ዓድታት ፀረ ኮንካ ማለት ግን ኣይኮነን። ተረዲእካ? ስለዚ ብኣውራጃ ዓሌታውያን ትብለና ነርካ ቅድሚ ሕጂ እሞ ሕጂ ኸዓ ንኣውራጃ ትጉስጉስ ኣለኻ ይብለካ ኣሎ። እሱ እኮ እዩ ምርዳእ ዝኣብዮ ዘሎ እኮ እምበሪ ነቲ ነገራት ምቕባል ስለ ዝኣበየ ኣይኮነን። ኣውራጃ ኩሉ ሰብ ይእከብ እየ። እንታይ እሞ ክንዲ ዘይተኣከቡ። ተረዲእካ? ተጋኑ ኸረ ዓርከይ ናይ ኳሒንካ ኣላ እታ ትመፅእ ዘላ ኣላትና ክትጉስጉሰላ። ወ ነዚኣ ተጎስጉሰላ ንዓኹም ተጎስጉሰላ። እዋ። መለስ ሰላም ዶ?